سلام كبرات تخاتلتي داسني اكسترا نحجي ابستدالو زيناتات بزعبا اب اديس ابابا زلو بزحي ايرتراويانن نابكم اوغاندان كينيان زرق زلو بزحي زلو وحزي ايرتراويان سدتنياتاتن كالن زتقالله بمعكن زينا بي بي سي استدالو مدب زدسس تحستو كهلونايو ابزا channel دمان وتر تخاتلتن مخان سبسكرايب كتغبرون نتناي دول ملكت كتوقون بخبري يعدمكم أبز حلفة ورحن منفقن زتفلاليه بزح زلوم 4 جلتات إيرتراويان كابيتيبيا ناب كينيا كأتو كمستتحزو بوليس تهاجر جليسيو بفلايتا 54 سبات زحزت كاليت جلة بزحات تحت عدمه هتصاناتن أدقوا العنزن بروايا زيوم اتم ببوليس كينيا استتحزو خوينم بحلوات دوبات كيتر أيو ناب يوغاندان كينيان زأتو زلو سدتنياتات دمه بزحات يوم ملقتا سبهاتو زتبهاله أب كينيا زنبر إيرتراوي بزح نايتي كابيتيبيا ناب كينيا زو حزلو إيرتراوي كتردا أنت دليغا نزي سنبت نا بيت كريستيان كيدان مهرت زمص زلو سب مرأي يكالي يبل اتي اب نيروبي زركب بيت كريستيان بإيرتراويان زونن كوينو قدمي كلتا 3 عامت اتي بيت كريستيان دارغا نخلهم مؤمنان يحجزهم كم زنبر زغلص ملغيتا حجغن قصري اتي بيت كريستيان كيترفه بسب كم زملي يغلص ابتن اب نيروبي زلوا إيرتراويان زغلغلولن كالوت ابيات امنتون تماساسال بزح كم زلو زتقس ملغيتا اتي ترأي زلو بزحي حدث سبات كم زملكت يرد اب اوغاندا كاب ኢትዮጵያ ብዙሓት ኤርትራውያን ስደተኛታት ይውሕዙ ከም ዘለው ዝተረኽበ ሓበሬታ የመልከት ማዕከን ዜና ቢቢሲ ኣብ ጸብጻባ ቀጺላ ምኽንያት ብዙሕ ኤርትራውያን ስደተኛታት ኣብ አዲስ አበባ ኢላ ዘርጊሓታ ኣብ ዘለ ሓበሬታ ኣብ 2015 ናብ አዲስ አበባ ዝኣተወ ብወዲ ጣዕመ ዝጽዋዕ ኢንጂነር ፊልሞን ኣብታ ከተማ ከም መብራት ሃይል ጃሞ ቦሌ 22 ዝበሃል ከባቢታት ብዙሕ ኤርትራውያን መዓልታዊ ይወስኽ ከም ዘሎ ይሕብር ኣብ 2018 ውዕል ሰላም ኢትዮጵያ ኤርትራ ምስተኸተመ نحصير وندما دوبات كلتين هاجرات مستخفته ازيو بزح ايرتراوي ناب اديس ابا كم زوحزه لعلواي تطابق سباو مسلات ودب حورات هاجراتن حيالو تطابق تسباو مسلاتن صبصيبم نيرم ابز حلفه كلته 3 عامتاتون وحزي ايرتراويان اديس ابا مليسو كم زوسخ يغلصالو قند مخنيات موسخ بزح ايرتراويان ناب اديس ابا ناب كاروبت هاجراتن انتايو نزبل حتى دما اتحدن قند مخنيات كينات تግራይ مخانه زغلص انجينير فيلمون ابتناب تግራይ زنبره 4 معسكرات زنبره سدتنيا دارغا بمولو ناب اديس ابا كم زغعزه يحبر اتخالاي مخنيات اتكام معسكر سدتنياታት تግራይ نابتي اب كلل امحرا زركب معسكر عالم واج زاتوون ات معسكر سدتنياታት كنبرلو زي موچو سله زخونه ات زخاله كابت معسكر مموليقو ناب اديس ابا يمص كم زله يغلص ابرس زي وق حد سودان مسغاطمه اشحات ኤርትራውያን ስደተኛታት በመንገድ ደቡብ ሱዳን ናብ ኢትዮጵያ ኡጋንዳን ኬንያን ተሰዲዶም አለው ይሎ ተካል ስደተኛታት ወድ ሕብራት ሀገራት አመወዳታ 2022 ኣብ ዘውጽኦ ጸብጻብ ኣብ ሱዳን ኣብ ዓመተ 2022 ልዕሊ 1.1 ሚልዮን መዝጉባት ስደተኛታት ከም ዝነበሩ ይሕብር ካብዚኦም ድማ እቶም 700 ማለት ኣስታት 800,000 ደቡብ ሱዳናውያን ክኾኑ ከለዉ ድሕሪ ደቡብ ሱዳናውያን ድማ ኣብ ካልኣይ ደረጃ ዝስርዑ ኤርትራውያን ምዃኖም ገሊጹ ነይሩ እዩ ኣብ ሱዳን ከዓ ኣብቲ ናይ ሽዑ ጸብጻብ ኣስታት 126,000 መዝጉባት ኤርትራውያን ስደተኛታት ከም ዝነበሩ ይሕብር ትካል ስደተኛታት ውድብ ሕብራት ሃገራት ኣብ መበል ሳልሳይ ርብዕ ዓመት 2023 ብዙሓት ካብቶም ኣብ ሱዳን ዝነበሩ ኤርትራውያን ዝርከብዎም መዝጉባትን ዘይምዝጉባትን ስደተኛታት ብሰንኪ ኣብ ሱዳን ዝተኸሰተ ኩናት ሓድሕድ ናብ ደቡብ ሱዳን ግብጺ ጫድን ኢትዮጵያን ከም ዝተሰደዱ ገሊጹ ኢንጂነር ፊልሞን ነዛ ኣመልኪቱ ብኤርትራውያን ኣብ ዝውነን ሓደ ኣብያተ መስተን ኣብያተ ቤት ምግብን ምስተኣቱ ብጀካ ኤርትራውያን ካልእ ሰብ ዘይትሪእሉ እዋናት ኣሎ ክብል እቲ ቁጽሪ ኣብ ዝሓለፈ ውሑዳት ዓመታት ኣዝዩ ከም ዝወሰኸ የረድእ መሓሪ ዓለም ዝተባህለ ካልእ ነባሪ አዲስ አበባ ድማ ነዛ ማዕከን ኣብ ዝሃቦ ሓበሬታ እቲ ምኽንያት ልክዕ ከም ዝፊልሞን ዝሓበሩ ምዃኑ በመግላጽ እቲ ናይ ባህልን ቋንቋን ምምሳል አዲስ አበባ ንኤርትራዊ ዝያዳ ተመራጺት ከም ዝገብራ ይጠቀስ ይኹን እምበር እቲ ኤርትራዊ በገለ ወገናት በጽቡቕ ኣይጥመትን ይክብልውን መሓሪ ይገለጽ ኣብ ሓደ ከባቢታት እቶም ኤርትራውያን ወጻኢታት ክራይ ገዛ ንምንካይ ብዙሓት ኣብ ሓደ ገዛ ተሻሪኾም ከም ዝነብሩ ይሕብር መሓሪ ሰብና ኣብ ዝኸዶ ጻዕራም ስለ ዝኾነ ኣብ ዝተፈላልየ ንጥፈታት ይዝሳተፍ ይኹን እምበር ገሊኦም ብጸሊም ዕዳጋ ሰልዲ ተሽርፉ ኢኹም ተባሂሎም ዝተኣስሩውን ኣለዉ ይብል ኣብ አዲስ አበባ ዝነብር ስደተኛ ብሕግን ስርዓትን ናይቲ ሃገር ተገዚኡ ክኸይድን ብሕማቅ ከጠምቶ ዝኽእል ኣካይዳታት ከወግድን ይመክር ወላው ናብ አዲስ አበባ ኣብ ዝዋን በዝሕ ዘለዎም ኤርትራውያን እንተሃለው ካብቲ ቅድሚ ሕጂ ፍልይ በዝበለ መልክዕ ግና በዝሕ ዘለዎም ኤርትራውያን ካብታ ከተማ ናብ ኡጋንዳን ኬንያን ከምርሑ ተራእዮም ኣለዎ ነዛ ኣመልኪትኻ ኢንጂነር ፊልሞን ከገልጽ እንከሎ ኣብ ዝሓለፈ ዓመት ብዙሓት ኤርትራውያን ተገፊፎም ብወደብ ዓሰብ ናብ ኤርትራ ከም ዝተጠርዙ ይሕብር ኣብ ሰነ ኣብ ልዕሊ ኤርትራውያን ዝተፈ
ዝተፈጸመ ግፋ ዘሻቆሎ ኮሚሽን ሰብአዊ መሰላት ኢትዮጵያ ኣብ ልዕልቶም ኣብ ኢትዮጵያ ብፍላይ ከዓ አዲስ አበባ ዝነብሩ ኤርትራውያን ስደተኛታት ሓተት ዕቁባ ክግበር ጸንሐ ማእሰርቲ ደው ክብል ምጽውዑ ዝዝከር እዩ። ይኹን እምበር ኣካላት ጸጥታ መንግስቲ ኢትዮጵያ ንምሕጽንታ ናይቲ ኮሚሽን ዕሽሽ ብምባል ኣብ መወዳእታ ሰነ 2023 ትሕቲ ዕድመ ዝርከብዎም ኣስታት 200 ኤርትራውያን ብግዴታ ናብ ኤርትራ ምጥራዞም ከም ዘሻቆሎ መግለጺ ኣውፂኡ ነይሩ እዩ። ኢንጂነር ፍልሞን ነዛ መልኪቱ ማእሰርትን ምጥራዝን ኣብ ቦትኡ እናሃለወ ኣብ ዝቐረባ ሰሙናት ኣብ መንጎ ዘን ክልተ ሃገራት በሰንኪ ጉዳይ ባሕሪ ወጥሪ ስለ ዝተኸሰተ ካልእ ስክፍታን ሻቆሎትን ብምፍጣሩ ብዙሕ ኤርትራዊ ስደተኛ ካብ ኢትዮጵያ ይወፅእ ኣሎ ይብል። ቅድሚ 2 ሰሙን ካብ ኢትዮጵያ ናብ ኬንያ ዝመፀ ሽሙ ክዕቀብ ዝሓተተ ኤርትራዊ ብዙሕ ሰብ እተን ሃገራት ናብ ግጭት ከየምርሓ ስግኣት ከም ዘሕደረ ሓቢሩ። ኤርትራን ኢትዮጵያን ነቲ ኣብ መንጎአን ዝነበረ ኩናትን ኣብ 2018 ብውዕል ሰላም ምስ ፈትሐኦ ካብ ማሕበረሰብ ዓለም ብዙሕ ኣድናቆት ረኺበን እየን። ከም መርኣዩ እውን ቀዳማይ ሚኒስተር አብይ አሕመድ ሽልማት ኖቤል ሰላም ተሸሊሙ ነይሩ እዩ። እንተኾነ እቲ ተስፋ ሰላም ብቁልጡፍ በኒኑ ኣብ 2020 ኣብ ትግራይ ኩናት ተወሊዑን ብዙሕ ሰብ ሃሊቁን እዩ። እቲ ኩናት ኣብ ዝሓለፈ ዓመት ብውዕል ሰላም ፕሪቶሪያ ምስተዛዘመ ግን ኣብ መንጎ መራሕቲ ኤርትራን ኢትዮጵያን ዝነበረ ምዉቕ ርክብ ክሕርፍፍ ጀሚሩ ከም ዘሎ ይግለጽ ኣሎ። አብይ አሕመድ ኣብ ዝሓለፈ ጥቅምቲ ንኣባላት ባይቶ ሃገሩ ባሕሬን ኢትዮጵያ ናይ ሞትን ሕየትን ጉዳዩ ክብል መግለጺ ድሕሪ ምሃቡ ካብተን መዳውብቱ ዝኾና ሶማል ጅቡትን ኤርትራን ተሪር ግብረ መልሲ ኣጋጢምዎ እዩ። ነዛ መልኪቱ ከዓ ንማዕከን ዜና ቢቢሲ ቃሎ ዝሃበ ማሕረ ዓለም ሕማቕ ኣየምፅእ እምበር ግጭት እንተተኸሲቱ ኣብ ልዕሊ ስደተኛታት ጥፍኣት ዘኸተል ሳዕቤን ክህልዎ ከም ዝኽእል ይገልጽ። ሓደ ቢቢሲ ዘዘራረቦ ቅድሚ 2 ሰሙን ኣብ ኬንያ ዝኣተወ ኤርትራዊ መንእሰይ ድማ ኣነ ዕድለኛ ኮይነየ ቀልጢፈ ሰሊጥን እምበር የዕሩኽተይ ብኣስገርቲ ናብዚ ንኽመፁ ን5 ወርሒ ሪጋ ሒዞም ይጽበዩ ኣለዉ ይብል። ብጀካዚ ድማ ኤርትራውያን ካብ አዲስ አበባ ብብዝሒ ዝወጽሉ ዘለዉ ምኽንያት እውን ኣሎ። ብዙሓት ኣብ ሱዳን ክቕመጡ ዝጸንሑ ኤርትራውያን ገሊኦም ናብ ከም ካናዳን ኢሮጳን ዝኣመሰለ ሃገራት ፕሮሰስ ዘለዎም ኮይኖም ሱዳን ኣብ ከቢድ ውግእ ሓድሕድ ምስ ተሸመመት ካብቲ ሃገር ወፂኦም ናብ ኢትዮጵያ ድሕሪ ምምጻእ ውሑስ ብዝኾነ መንገዲ ፕሮሰሶም ንኽከታተሉ ናብ ኡጋንዳ ይሰግሩ ምህላዎም እዩ ዝግለጽ። ብፍላይ ካብ ኢትዮጵያ እቲ ንጉዳይ ስደተኛታት ዝከታተል ትካል መንግስቲ ሃገር ዝኾነ ኣራ ኣብዚ እዋን እዚ ከምቲ ዝድለይ ይሰርሕ ዘየሎ ብምዃኑ ኣብ ሱዳን ፕሮሰስ ዝጸንሖም ኤርትራውያን መብዛሕትኦም ብመንገዲ ኢትዮጵያ ኣቢሎም ናብ ኬንያን ኡጋንዳን እዮም ክሰግሩ ዝረኣዩ ዘለዉ። ገለ ወራቕቶም ተሳሊጡ ዝነበረ ምስፋር ጥራይ ተሪፍዎም ዝነበሩ ኤርትራውያን ድማ ናብ ከም ደቡብ ሱዳን ዝኣመሰለ ሃገራት ብምኻድ ካብኣ ናብቲ ፕሮሰስ ዝገብሩሉ ሃገራት ይጎሹ ምህላዎም ይግለጽ። ከም ዝዝከር ቀዳማይ ሚኒስተር አብይ አሕመድ ኣብ ዝሓለፈ ወርሒ ብዛዕባ ባሕሪ ኣመልኪቱ ዝሃቦ መግለጺ ብጀካ ንኤርትራውያን ስደተኛታት ብደረጃ ዞባ እውን እቲ ናይ ቀይሕ ባሕሪ መስመር ኣገዳስነቱ ዕዙዝ ብምዃኑ ብዞባን ብዓለምን ደረጃ ከይተረፈ ሸቁሎታት ክግለጽ ተሰሚዑ እዩ። ኣሜሪካ እውን ኤርትራን ኢትዮጵያን ንሓድሕድካ ካብ ዝተኻትኹ ቃላት ክቁጠባ ጻውዒት ኣቕሪባ ምንባራ ይዝከር። እዚ ዝሓለፈ ወርሒ ዘጋጠመ ፍጻመ ከዓ ንብዙሓት ኣብ ኢትዮጵያ ዝነብሩ ኤርትራውያን ስደተኛታት ስግኣት ይሕዲሩሎም ከም ተቐዲሙ ዝተገለጸ ድሕሪ ማይ ናብ በዓቲ ከይኮነ ዝኾነ ጸገማት ቀድመ ምግጣሙ ካብቲ ሃገር ክወጽዮም ዝረኣዩ ዘለዉ።